ሰላም ሰላም ክቡራት ተዓዘብቲ፣ ከመይ ቀኒኹም? ምሳኹም ዘለኹ ፊዮሪ በርሀ ይበሃል። እዚ ትዕዘብዎ ዘለኹም ኣለና ቲቪ እዩ። መቸም ኣለና ቲቪ ከምቲ ቅድሚ ሕጂ ውሕሉልን ሓያልን ፍቱን ኣጀማምርኡ ብዝተፈላለየ ዕንቅፋታት ከም ዝድለ ክቕጽል ከም ዘይጸንሐ ኩላና ንፈልጦ ጉዳይ እዩ። ዳርጋ እውን ጠጠው ኢላ ነይራ እንተበልኩም ምግናን ኣይኮነን። እምበርከ ኣላ ድያ እውን ክትብሉና ትኽእሉ። ኣለና ቲቪ ግን እንሆ ኣለኹ ትብለኩም ኣላ። ተስፋ ንገብር ብዘጋጠመና ሽግራትን ጸገማትን ተረዲእኹም ከም ቀደምኩም ኣብ ጎንና ኣጆኹም ኣለናልኩም ንኽትብሉና። ኣለና ቲቪ ካብቲ ቅድሚ ሕጂ ፍልይ ብዝበለ ምስ ሲልቫና ቪዥን ሚድያ ብምውህሃድ ሓድሽ መደባት ሒዛትልኩም መጺኣ ኣላ። ሲልቫና ቪዥን ሚድያ መን እያ ክትብሉ ትኽእሉ ኢኹም። ሲልቫና ቪዥን ሚድያ ኣብ ማሕበራዊ ጉዳያት ዘተኮረት ዓበይቲ መደባት እናዳለወት ኣብ ኣለና ቲቪ ዝፍኖ ሓድሽ መደባት እዩ። ኣብ ምሉእ ዓለም ንዝርከቡ ስደተኛታት ኤርትራውያን ዘጋጥሞም ዘሎ ጸገማትን ሽግራትን ብምክትታል ንጹር ሓበሬታ ንህዝቢ ዘስንቕ ሓድሽ ፕሮግራም እዩ። ኣለና ቲቪ ብጀካቲ ብሲልቫና ቪዥን ሚድያ ዝዳሎ መደባት ዝተፈላለየ መዘናግዒ ሒዝልኩም ክቐርብ እዩ። ገለ ካብኡ ዋው ሾው፣ ተኸታታሊ ፊልም፣ ኮሜዲታት፣ ካልኦትን ሒዝናልኩም ክንመጽእ ኢና።